سلام كمي تمسيو فنويري تي في اب مكتتال تركبو زخبركم من زخبركم تعذبتنا ساعة شعت مشى تاخيلون الى مقدام عسران 4 تحساس تدالو زينو مسنادونا نفلم ولنا كساف مس فصامم سانا خصنحو بخبر زعدمكم كايفرم غدي كم تلمود بقندي ارست زينا افلموم اب وصي زتكر اجباب بمعبال بزحيله قصراح منيستر لول قبر اباز زخاخيرا متن زلقص دما وشت شدشت عمتات بالعلي كلت مئتاويت كم زعبي هاقراو بانك دم حبيروم ما كلاي بايتو هاقراوي محبر دك انستي ارترا عمتاوي نتفتاتو جمجيموم اب ديمقراطية ريبابليك كونغو اتو جيل ام 23 كاب تقصاصيرو صنح استراتيجياو بوتاتات كم سحب قالاتيوم منግስት روسيا كومبانيا غازبرومن ጨናፍሩን مستጸባት ህዝብን መንግስት روسيان ንግዳዊ ልውውጥ ከካይዱ አጊዶም اب سفيح كفال حبرات منግስታት امريكا هبوبلا ورጭን ብርቱዕ ቀዝሕን ዝዓብለሎ ኩነታት አየር ተኸሲቱ ሚኒስትር ዕዮን ማሕበራዊ ድሕነትን ኣብ ዝገበሮ ገምጋም ውፅኢ ዘተኮረ ኣሰራርሓ ክምዕብል ሚኒስትር ልኡል ገብረኣብ ዘኻኺራ ህዝባዊ ክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዋሂዱሎ ኣብ ውፅኢት ዘተኮረ ኣሰራርሓ ብምምዕባል ተልእኾን ራእይን ሚኒስትሪን ምስማር ብዝሓየለ ክስራሕ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዘኻኺራ ሚኒስትር ልኡል ነዝገለጸት ብ1920 ተሕሳስ ኣብ ኣስመራ ኣብ ዝተኻየደ ገምጋም ስራሕ ኣብ ዘስምዖ ተቃልዩ ኣብታ ኣጋጣሚ ኣብ ዝቐረበ ጸብጸባት ኣብ ከተማ ባረንቱ ህዝቢ ጉልበቱን ገንዘቡን ኣዋሂዱ ንኣርባዕተ ሓርበኛታት ስንኩላን መንበሪ ኣባይቲ ከም ዝሃነጸ ንጽጉማት ወገናት ልዕሊ 60 ኪዮስክ ከም ዝተዓደለ 1648 ዜጋታት ብካሮ ከም ዝተጣየሱ ብባራዕ ሓዊ ውሕጅን ህቦብላን ኣብ ንብረቶም ጉድኣት ንዝወረደ ድማ ደገፍ ከም ዝተገብረ ተገሊጹ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረት ኣብ ፍስሓየ ብወገኑ ኣብ 2022 መንግስቲ ን58802 ተደበስቲ ስድራ ስውኣት ልዕሊ 175.6 ሚልዮን ናቕፋ ከም ዝኸፈለ ኣብ ወፃኢ ዝነብሩ ኤርትራውያን ዝለኣኽዎ ኣስታት 4.7 ሚልዮን ናቕፋ ድማ ንዝምልከተን ስድራ ቤታት ስውኣት ከም ዝተመቓርሐ ኣብሪሁ ብዘይካዚ ን4479 ተናበይቲ ስንኩላን ኩናት ልዕሊ 52.7 ሚልዮን ናቕፋ ወፃኢታት ከም ዝተገብረ ን840 ዘኽታማት ገዳያት ኤድስ ልዕሊ 3 ሚልዮን ናቕፋ ሓገዝ ከም ዝተዋሃበ ከምኡውን ኣብ ምውጋድ ክሽቦ ደቂ ኣንስትዮ مرعت حتى أدمان حدقن يول فتاتن زتوكوري قوس كم استخايدة أنا تصيرو نمعبال عقمسة بزم الكدما مسمع أكلت كلاو بقعات إيرترا بمتحببار نعبالات أبصر حمز حقزهم سلطانا كم استوهابي أبوت سأزن برزيقاتات كا نسدرا سواتن سون كلالن للحد $1,000,000 أمريكان أستاتي 3,000 يورون حقز كم زبركتو وانا دايركتر كفل من محدارن فاينانسن أتو أمها كيدان حبيرو وانا دايركتر كفل ايو اتو ولدسس اليسا دما بتي كفلي نايستحمو نتفتات صبصاب اغريبون عميق زته تخايدلون منستر الاولى موداتا نزلو صقاتات بوحلل منقد بمتقام اب بقلال محبراو صقمات زهلوم ابركتو معزاز اقداس كم زخونه غليصام يا غنيلنا غير مسقل غرز غيرنا بكال زينا مسنسغر هاقراو بانك دم إيرترا بزد تكادم زي تتكا هيوت نمدحان مسنا يسرح مشاركتو توهايدو بزكايدو صعري متنزل القص دم وشت شدشت عمتات بالعلي كلتا مئتاويت كم زعبية تحبيروم أبكلتشن 10 شدشتن بلقس استرخبه متندم شدشتن 180 حدن كرس الزنبرة أبكلتشن 10 كلتن ب 10 شدشتن 9 كرس كم زبله ميديكال دايركتور هاقراو بانك دم إيرترا دكتور يوحانس تغسطة قليسهم أبكلتشن 10 كلتن بسنك حادقان أبقزي حرسن زقات مدميتي كمون بخالق حمامات دم نزد اليومنا نقلقلوت مطبحتن كابتو حستون ايت بانكتم 38 مئتاويت هاقراوي موكوس هوسبيتال أورتا
9 ሚእታዊት ንሃገራዊ መወከሲ ሆስፒታል ሓሊበት 6 ሚእታዊት ንመወከሲ ሆስፒታል ከረን ዝተረፈ ድማ ነተን ካልኦት ሆስፒታላት ከም ተመቃርሐ ዶክተር ዮሃንስ ብተወሳኺ አብሪሆም ዝልገስ ደም ጥዕንኡ ንምርጋጽ ብዝተፈላለየ መስራሓት መርመራ ከም ዝሓልፍ ጠቂሱ ድማ በዚ መሰረት እዚ ኣብ 2022 ኣብ ዝተለገሰ ደም ብዝተኻየደ መርመራታት መልከፍቲ HIV ኤድስ ባዶ ነጥቢ 1 ሚእታዊት ወይቦ ቢ ባዶ ነጥቢ 5 ሚእታዊት ወይቦ ሲ ባዶ ነጥቢ 3 ሚእታዊት ፍንጣጣ ድማ ባዶ ነጥቢ 3 ሚእታዊት ከም ዝነበረ ኣነጺሮም ኣብ መወዳእታ ዶክተር ዮሃንስ ሃገራዊ ባንክ ደም ኤርትራ ምስቲ ሚኒስትር ጥዕና ብቐጻሊ ዘዕጥቆ ዘሎ ዘመናዊ መሳርሒታትን ሙያዊ ዓቕሚ ሰብን ናብ ዞባታት ጋሽ ባርካ ዓንሰባን ደቡብን ክዝርጋሕ ከም ዝኽኣለ ብምሕባር ትሕዝቶ ሃገራዊ ባንክ ደምን ናብ ዞባታት ዝርከብ ጨናፍርን ንምስሳን ሃገራዊ ማሕበር ወለንታውያን ለገስቲ ደም ንዝገብሮ ዘሎ ልዑል ኣበርክቶ ሞጊሱ ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ዓመታዊ ንጥፈታቱ ብምግምጋም ኣብ መደባት 2023 ድሕሪ ምዝታይ ኣብ ቀዳምነታት ተረዳዲኡ ወኪል ኤሪና ዮናታን የዕብዮን ዘዳለዎ ዜናዊ ጸብጻብ ሻም ተወልደ ከቕርበልናዩ ኣብ ከተማ ኣስመራ ዓመታዊ ንጥፈታቱ ገምጊሙ ኣብ ትርክብ ሓለፍቲ ጨናፍር ማሕበር ኣብ 6 ዞባታት ዞባ ሳዋን ላዕለዋይ ትካላት ትምህርትን ዞባ ወፃእን ኣብ ምኹስኳስ ተካእቲ መንእስያት ደቂ ኣንስትዮ ምሕያል ንቕሓትን ውዳቤታትን ከምኡን ቁጠባዊ ዓቕሚ ደቂ ኣንስትዮ ንምግልባት ዝተኻየደ መደባትን ገስጋሱን ዝምልከት ጸብጻባት ኣቕሪበን ሓለፍቲ ክፍልታት ማሕበር ብወገነን ማሕበረ ቁጠባዊ ዕብየት ኣባላት ንምርጋጽ ዝተወደበ ስልጠናታት ደቂ ኣንስትዮ ሰሪሐን ናብ ርአን ንምምሕያሽ ዘካይዶ ጻዕርን ዘመዝገ ለውጥን ኣብ ፖለቲካዊ ስልጣን ዘለዋ ደቂ ኣንስትዮ ዘካይድኦ ገስጋስ ከምኡን ፖለቲካዊ ንቕሓት ኣባላት ንምብራኽ ዝተሰላሰለ ዕዮ ዝምልከት መብርሂ ሂበን ብዘይካዚ ሓሊፎም ንዘጋጥሙ ተርእዮታት መርዓ ትሕቲ ዕድመን ክሽቦን ሕጋዊ መፍትሒ ንምርካብ ከም እተዓየ ኣብ ጉዳይ ደቂ ኣንስትዮ ንዝተላዕሉ ሕቶታት ሕጊ ጠቀስ ጥርዓናትን ምላሽ ከም እተዋሃበ ብማዕከናት ዜና ዝካየድ ጎስጓሳት ኣብ ምብራኽ ንቕሓት ሕብረተሰብ ብሓፈሻ ናይ ደቂ ኣንስትዮ ብፍላይ ሓጋዚ ከም ዝኾነ ኣብ ወፃእ ዝካየድ ንጥፈታት ድማ ብድሆታት ኣብ ግምት ብምእታው ዕውት ምንባሩ ተገሊጹ ኣብ ዝተኻየደ ዘተ ብመልክዕ ልቓሕ ናብ ተጠቀምቲ ዝዝርጋሕ ገንዘብ ኣብ እዋኑ ዘይምምላስ ነቲ መደብ ማሕንቆ ይኸውን ስለ ዘሎ ኣብዚ መዳይ እዚ ዕቱብ ጎስጓስ ክካየድ ምሕፅንታ ቀሪቡ ማእከላይ ባይቶ ሃማደ ኣብ መወዳእታ ኣብ መደባት 2023 ድሕሪ ምዝታይ ኣብ ቀዳምነታት ተረዳዲኡ ፕሬዚደንት ሃማደ ወይዘሮ ተኽኣ ተስፋ ሚካኤል ኣብ ዝሃበቶ መዛዘሚ ቃል ኤርትራን ደቂ ኣንስትዮ ኣብ መደባት ህንፀት ሃገርን ልምዓታዊ መደባትን ዘካይዶ ዘለዋ ሓያል ጻዕሪ ብምጓስ ሎሚ እውን ከም ትማሊ ዓቕምታተን ኣወሃሂደን መድረኽ ዝሓቶ ከም ማልኣ ኣዘኻኺራ ኣብ ጀርመን ኣባላት ውዳቤ መንእስያት ኣብ ዞባ ኖርድራይን ቬስትፋለን ብ11 ታሕሳስ ኣብ ከተማ ከለን ኣብ ዝገበሮ ርክብ ኣብ ሃገራዊ መደባትን ተሮኦም ኣብ ጥቡር መኸተን ዘትዮም እቶም ኣብ ከተማታት ከለን ዱዝልዶርፍን ቡፐርታልን ከባቢኤንን ዝነብሩ መንእስያት ኣብ ዕላመታት ውዳቤ መንእስያት ህግደፍን ኣገዳስነት ምሕያሉን ከምኡውን መድረኻዊ ተልእኹኡን ሓሳብ ንሓሳብ ተለዋዊጦም ኣብቲ ኣጋጣሚ ዝተረኽበ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ሕቶ መንእስያት ሕቶ ሕብረተሰብ ታሪክ ብረታዊ ቃልስና ድማ ታሪክ መንእስያት ምዃኑ ብምጥቃስ ዓቕሚ ሰብና እቲ ቀንዲ ሃብትና ስለ ዝኾነ መንእስያት ንቕሓቶም ብምብራኽን ውዳቤታቶም ብምድልዳልን ኣበርክቶኦም ክዕዙ ኣዘኻኺሮም ጠቕላሊ ቆንስል ኣብ ፍራንክፈርት ኣቶ ክብሪ ኣብ ተኸስተ ብወገኑ ብዛዕባ ኣምራት ሃገርን ሃገራውነትን መስርሕ ምዕባለ ኤርትራን ኤርትራውነትን ግደ ስነ ሓሳብ ሃገራውነታ ፖለቲካውን ብረታውን ቃልስን ብድሆታትን ከምኡውን ተመክሮ 30 ዓመታት ናጽነት ብመንጽር ምህናጽ ሃገር ሰፊሕ መግለጺ ሂቦም ኣብ ቤት ጽሕፈት ህዝባውን ኮማውን ጉዳያት ንመንእስያት ዝከታተል ኣቶ ፍጹም ሳህለ ብወገኑ ንምንቅስቓስ መንእስያት ህግደፍን ዕላማታቱን ከምኡውን ኤርትራውያን መንእስያት ንልኡላውነትን ዳግመ ህንጸትን ሃገር ዝገበሩ ኣበርክቶን ካልእ ዛዕባታትን ዝምልከት መግለጺ ኣቕሪቦም ብዘይካዚ ኣብ ፖለቲካዊ ፕሮግራም ውድባዊ መትከላት ናይ ስራሕ መርሓ ሕንጻጻትን ቆንስላዊ ኣገልግሎትን ሓበሬታ ተዋሂቦም ማእከል ጥዕና ሽዕብ ኣብ ርእሲ እቲ ትህቦ ስሩዕ ሕክምናዊ ኣገልግሎት ንቕሓት ሕብረተሰብ ኣብ ብምክልኻል ሕማም ዓሶ ንምዕባይ ዘተኮረ ጎስጓስን ኣስተምሮን ተካይዳ ኣላ ዝበዝሐ ክፋል ናይቲ ንኡስ ዞባ ዓሳዊ ብምዃኑ ተርእዮ ሕማም ዓሶ ኣብ ብርክት ዝበለ ከባቢታት ከም ዘጋጥም ዝሓበረ ሓላፍ ናይታ ማእከል ነርስ ዜናዊ ገብረ ድንግል ነቲ ሕማም ንምክልኻልን ንምግታን ዓመት መፀ መድሃኒት ከም ዝንፀግን እቲ ውፅኢት ዘተባብዕ ምዃኑን ኣረድዮም
ጽሬት ከባቢ ኣብ ምንካይ ተርእዮ ሕማም ዓሶ ወሳኒ ብምዃኑ ቀጻሊ ማእቶታዊ ንጥፈታት ከም ዝካየድ ንነፍሲ ወከፍ ኣብ ትካላት ጥዕና ትመላለስ ነፍሰ ጾር ድማ ናምስያ ከም ዝዕደል ዝሓበረ ነርስ ዜናዊ ኩሉ ዜጋ ብሓፈሻ ኣዴታትን ህፃናትን ከዓ ብፍላይ ብቐጻሊ ናምስያ ክጥቀሙ ኣዘኻኺሮም ኣመሓዳር ንኡስ ዞባ ሽዕቢ ኣቶ ኣቡበከር ኢብራሂም ብወገኑ ሕማም ዓሶ ንምክልኻል ዝግበር ጻዕሪ ንሰብ ሞያ ጥዕና ጥራይ ዝግደፍ ዕማም ከም ዘይኮነ ብምጥቃስ ተራን ኣበርክቶ ህዝብን ኣመሓደርቲ ከባብን ክዓዝዝ ኣተሓሳሲቦም ተሳተፍቲ ብግዲኦም ብዝወሃቦም ኣስተምሮታትን ዝግበረሎም ጎስጓስን ግንዛቤኦም ኣብ ምክልኻል ሕማም ዓሶ እናበረኸ ከም ዝመፀ ብምሕባር ጽሬት ከባቢኦም ንምሕላው በርቲዖም ከም ዝሰርሑ ኣረጋጊጾም كبراتن كبرانن تعذبتنا دحر زحصار مسغاغري صعب احغراو زيناتات يوم كتتالكم كتقصلو دقيمه بخبر عدمكم اب مبرقاوي وسانا سن ديمقراطيات ريبابليك كونغو انصار سراويت منغست عتقاو ግጭት ዘካይ ዘሎ ጉጅለ ኤም 23 ብዝተበጽሐ ስምምዕ መሰረት ካብ ተቆጻጺሩ ጽንሕ ስትራቴጂያዊት ከተማ 5 ሎሚ 24 ታሕሳስ ኣፍሊጦም እቲ ዕጡቅ ጉጅለ ነቲ ብመንጎኝነት ውድብ ሃገራት ምብራቕ ኣፍሪካ ዝተበጽሐ ስምምዕ ከም ተቀበሎ ብምግላጽ ነዚ ስጉምቲ ዝወሲዱ ዘሎም እዚ ከምዚ ኢሉ እንከሎ እቲ ኣብ ከተማ ሉዋንዳ አንጎላ ዝተበጋገሰ ዘተሰላም ኣብ ከተማ ናይሮቢ ኬንያ ቅጽል ምዃኑ ይጋዋሓሎም እቲ ጉጅለ ኤም 23 ካብቲ ተቆጻጺርዎ ዘሎ ከባቢታት ምውጻእ ወይ ዕጥቁ ምውራድ ምዝሕንግድ ኣብ ምብራቃዊ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ሓበራዊ ሓይሊ ሃገራት ምብራቃዊ ኣፍሪካ ኣብ ልዕሊ መጥቃዕቲ ከም ዝኸፍት እዩ ኣጠንቂቑ ዘሎ ብግጭት ዲሞክራሲያዊት ሪፓብሊክ ኮንጎ 10,000 ዜጋታት ናይቲ ሃገር ኣደዳ ምምዝባልን ስደትን ከም ዝኾኑ ዝጠቕሱ ጸብጸባት ቀንዲ ግዳያት በርጌስ ምዃኖም ይረድኡ መንግስት ሩስያ ሃገራዊ ኩባንያ ዕደናን መሸጣን ነዳዲ ጋዝፕሮምን ጨናፍሩን ምስ ተጸባቲ ሃገራት ምትእሳር ምስ ዘለዎን ትካላት ይኹን ኣውፈርቲ ንግዳዊ ልውውጥ ከየካይዱ ኣጊዶ ውሳኔ መንግስት ሩስያ ኩባንያ ጋዝፕሮም ይኹን ጨናፍሩ ትካላት ክሳብ ዝመጽእ ወርሒ ጥቅምቲ 2023 ኣብ ዝርዝር ተጸባቲ ህዝብን መንግስትን ሩስያ ምስ ሰፈረ ሃገራት ምትእሳር ምስ ዘለዎን ኩባንያታት ይኹን ውልቀ ኣውፈርቲ ዝምድናታት ካብ ምምስራት ዝእግድ እዩ ብዘይካዝ መንግስት ሩስያ ዋጋ መሸጣ ካብ ቀንዲ ማእከላት ዕደናን መዕደልን ባህርያዊ ጋዝ ዝግበር ሰደድ ኣብ ዝመጽእ 10 መዓልታት ከም ዝውስን ኣፍሊጡሎም እዚ ብመንግስት ሩስያ ዝተወስደ ስጉምቲ ቀጥታዊ መልሰ ግብሪ ነቲ ሃገራት ምዕራብ ገደብ ዋጋ እታው ባህርያዊ ጋዝ ክግበር ዘሕለፎ ውሳነ ምዃኑ ዝግለጽ ዘሎ ውሳነ ሃገራት ምዕራብን ሩስያ ትወስዶ ዘላ መልሰ ግብርን ተፈጢሩን ዘሎ ምትፍናን ብምዕራብ ክብጻሕ ንዝድለ ሰላማዊ ማዕልቦ ዘቕህሞ ምዃንዮም ተንተንትህሉ ኩነታት ዝሕብሩ ሃገራት ምዕራብ ሩስያ ካብ እታው ባህርያዊ ጋዝን ነዳድን እትረኽቦ ኣታዊታት ብምጉዳል ኣብ ልዕሊ ኣጻውጥን ምፍጣር ዓሊመን ይሰርሓ እኳ እንተለዋ ሩስያ ነቲ ብቐንዱ ናብ ኣውሮጳ እትገብሮ ዝነበረት ሰደድ ባህርያዊ ጋዝን ነዳድን ናብ ኤስያ ገጻ ብምቕናዕ ኣታዊታታ ንምኽዕባት ትጽዕር ከም ዘላ እዩ ዝግለጽ ኣብ ሰፊሕ ክፋል ሕቡራት መንግስታት ኣሜሪካ ተኸሲሱ ዘሎ ህቦብላ ውርጭን ብርቱዕ ቀዝሕን ዝዓብለሎ ኩነታት ኣየር ኣብ ማሕበረ ቁጠባዊ ንጥፈታት ጸገም ከም ዝፈጠረ ተቃሊሑ እቲ ዘይንቡር ኩነታት ኣየር ምቁራጽ ሓይሊ ኤሌክትሪሲቲ መስመራት መጓዓዝያ መዕርፎ ነፈርትን ንጥፈታት ትካላት ማሕበራዊ ኣገልግሎትን ኣስዒቡ ከም ዘሎ ድማ ተገሊጾም ብሰንኪ እቲ ክስተት ኣብ 37 ክፍላት ሃገር ዝለዓለ መጠንቀቕታ ክእወጅ እንከሎ ንጽምብል በዓላት ልደትን ሓድሽ ዓመትን መገሻታት ክገብሩ ዝወጠኑ ብዝተኻእለ መጠን ከቋርጾ ጻውዒት ቀሪቡሎም እቲ ኩነታት ኣየር ኣብ ዝመጽእ መዓልታት ክገድድ ከም ዝኽእል እዮም ኣሃዱታት ምክትታል ሜትሮሎጂ ዘጠንቀቑ ዘለዉ ህዝቢ ልዕሊ 200 ሚልዮን ህዝቢ ኣሜሪካ በቲ ሕማቕ ኩነታት ኣየር ብኣሉታ ተጸሊዩ ከም ዘሎ ዝገልጹ ጸብጸባት ቀረብ ኤሌክትሪሲቲ ልዕሊ 1.5 ሚልዮን ኣባይቲ ተቋሪጹ ከም ዘሎን ኣሽሓት በራታት ከም ተዘረዘን ከዓ ሓቢሮም ተተሪዮ ድሕሪ 1980ታት ኣብ ኣሜሪካ ካብ ዘጋጠመ ተመሳሳሊ ክስተት እቲ ዝኸፍአ ምዃኑ ጸብጸባት የረድኡ ኣብ ተመሳሳሊ ዜና ኣብ ጃፓን ተኸሲቱ ዘሎ ውርጭ ዝዓብለሎ ሕማቕ ኩነታት ኣየር ዘውርዶ ኽሳራታት ከም ዝያደ ተቃሊሑ ምስቲ ካብ 17 ታሕሳስ ኣትሒዙ ኣብ ሰፊሕ ክፋል ሃገር
تخصيتو زلو برد زعبلو كليما بزتأساسر بوحدو 11 سبات كم زموتون أستاس 8 خالو قدما ابتكالات عنا تعاقبهم كم زلون صبصاب سمز سبيلاو دحنت نايت هاجر افليطهم قرب حيلي الكتريستي اي أستاس 6500 أبايتي كم تقارص زتقص صبصابات كابن ابن معرفو نفرت تهاجر زغبر براتات مبزحتو كم تسرزها غليصهم ابغل ختماتات ماكلاي شنخ جابان كسب 10 سنتيمتر برد كم تقمر زتقص صبصابات ازي دحري 2014 تزل على مخانه حبيرهم زحما كنتات اير نزمت معلتات كقصل كم زغل زمت تنبيت كنتات اير كم زلو زحبرو سمز مكتتال مترولوجي جابان زيغاتات اب منقسقاساتهم طنقاخ غبرو صويعم الله تمال 23 تحساس اب ماكلاي شنا كتما باريس عليتاو صل ازون قلم مخانه بستغلص متقات فوكس برت سباوي كساراتات كم زوردن اب نبرتن ايتا ختما رعدي كم تفطرن تقاليحو بتن غردوان نبرت ختما باريس علامه خمس جبرست تقسمت كعتي سلسته سبات كم تقتلون كالو سلسته كم زقسلون معكنا زينا غاويحن بتمت كعتي كبيد اكلاو مهسيت زوردم هلام زحبرو سمزطعنا باريس قصر قديات كزايد كم زخل اميتهم اللهم نتمت كعتز غننا منستر وشتاو قديات فرنسا بتمت كعتز تغير القبابس تلعله حزباونا عوبي دو كبل صوي علام سلفنياتات نمبتاتهم يغرتا سلفنياتات نمبتانهم مزتوافرو حيلتات ጸጥታም ተጋጨው ዘጠቅሱ ጸብጸባት بسنكوخا حيالو خمس قصولون ابتحت قيدو خمزاتون يردوم نتمت كعتز فتسمه ود 69 عمت طروتنيا مرحبا بور مدري بحيلتات ጸጥታ بزتتكوست اي تقوسيلو ابتحت قيدو خمزاتو خفلت تقايل اللهم حلوف يماناوي تحساسبا ناي زلون ጉጅለታት ጥርናፈን መንቅስቃስን ኣብ ቀርባ መጻይ ትዛዓበየ ጸጥታው ስጋት ሃገራት ምዕራብ ከም ዝኸውን ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ኣብ መፋረቕ ናይ ዝወርሐ ኣብ ዝሃቦ መግለጺ ምሕባሩ ዝዝከር እዩ ኣብ ከባቢ መስሕብ በጻሕቲ ዝኾነት ከተማ ቪና ዴል ማር ቺሌ ተኸሲቱ ዘሎ ሓደጋታት ባርዕ መሮር ሰብኣውን ዋታውን ክሳራታት ከም ዘውረደ ተሓቢሩ تبارع بزفترو سقات منقست تشيلب تختمان كبابيان حصوصنا ايوان حادقا دنقاق بمؤواج ابتعفافي كبابيتا زركبو وقناتنا وحسبوتانا يمقع السقم توسيدهم بتبارع العلي 400 منبر ابايتن كالق تحت غرصن كمستهم مغز تقصوصا مز تشيلي مستحادقا بزتأساسر كلتا سبات كمزمو تحبيرهم تبارع بزلو برتعن درغ النفاس تدفيو اب حصير اوان ناب سفيح كبابيتات لحيمهم زلو زي تقصص طبطبات زورو كساراتات كزايد كم زغل اميتهم اللهم اب تشيلب زي برتو عند رقن كنتات عير زخصتلو زلو وقت زي تراي لعلي 4 حدقاتات بارع مرور كم تمزغبت صبصبات ينصرون كبراتن كبرانن الساعات زستدالو حفشاو زيناو مسنادونا نمزامو قندي نطبتا تقدغملكم اب وصيز تكر اجباب بمعبال بزحيله قصراح منيستر لول جبرا بازخاخيرا متن زلقس دم وشتي 6 عامات بالعلي 300 ميتاويت كم زعبيه هاغراو بانك دم حبيروم ماكلاي بايتو هاغراوي محبر دق انستي ارترا عمتاوي نطفتاتو جمجيمو اب ديمقراطيات ريبابليك كونغو عطو جيل ام 23 كاب تقصاصير وصن استراتيجيا بوتاتات كم زسحب قالاتيوم منغست روسيا كوبانيا غازبرومن چنافرون مس تصبات حزبن منغستن روسيا نقداوي لوود كيكايدو اقيدو اب سفيح كفال حبرات منغستات امريكا هبوبلا ورچن برتعق ازحن زعبلو خنتات اير تخسيتهم ماركس كبراتن كبرانن تخاتلتنا نلو مقدام 24 تحساس مشز تدالو حفشاو زيناو مسنادونا ازي تزازيملو روح مشت